الو ألس الزمن هرسي شو الكومنت سماين كانال سلامات تخطلت نايز مدب كما يالله معنا أملاق مزغن صبالو نسوقا خما يكتلو ناي وتر تسفاين إذا أربوركم دلوغو فيديوهات حقا زغوين وترخبو تسفالنا حقا زغوين ترغيبكم وشير لايك سبسكرايب ايتوكو مدبكم مدب ورلاف دالي عصر تدغونو فيديوهات بزعبا بياينس حافشاي بوانقا جرمن قريبات لكم الله كل حاجة زغوين وترغبوها تسفالنا مالك نايلمي قريب لكم دلوغو فيديو مملاتا نايتا ناي بقدامي كوينا بزعبا كاوزال أدفيربين مين إذا كاوزال أدفيربين بقدامي جلسنا منيرنا نمهني تطعمها أدفيربين جاءت مملاتا ناتهم كم بعل فيجن تروتس لو مغرب لكم الله كم تبقى قدامي قرب تنكفتن بليلكم نوركها فيجن مالت سنكي ويبسالا مالتي تروتس مالت كا بزي قدس مالتي بزي قدس نولو أبقام قاتقرنيا تروتس بزناي جرمن مالتي نجي جزيخي كي وصلت كلكم نابتيا تمرتنا نحلف إذا نقبر فتاري حاجة زينا أوكي كمستري ودلهم فيجن مالت بسنك وي بسالا مالتي أجي زاناي فايل دنبرت زاتس كمي غيرنا ناب فيجن كنكيرا هنري نابزي أوكي خمزة أبزا example دلا Samsung ist nicht in die Schule gegangen, weil krank ist. Samsung ናብ ትምህርቲ አይከደን ምክንያቱ ንሱ ሐሚም አሉ Wegen seiner Krankheit ist Samsung nicht in die Schule gegangen. አንዳይን ግብራልና ታ በቫይል ነበረት ሰንተንስ ኔቨንዛት ነበረት እንዳይገርና ሕጽር ራቢልና ባኋላና بفيجن غيرنا احتيرنا يلا مالتي فيجن كتقم كلها ግን ታይ كتقم አለካ ጌኔቲቭ ካብቶም አለውና ምሽ ኖሚናቲቭ ዳቲቭ አኩሳቲቭ ጌኔቲቭ ድባሉ አዎም በጌኔቲቭ ጌርካ ከተሰርሕ فيجن تقم ተላኸንካ ድሕሪት መጽ ኖመን ጌኔቲቭ ኩሎሎ ዛሶይ ካይና ነዚ ዛይና ጌርና ይደለና فيجن ዛይና ክራንከንሃይት ist Samsung nicht in die Schule gegangen بسنك حمام Samsung ናብ ትምህርቲ አይከደን بسنك حمامو Samsung ናብ ትምህርቲ አይከደን ንብላለና ማለት እዚ ትምህርቲ ኩሉ ናብ ትግርኛ ጌርና ቀይርና ተተረዲና ኩሉ ቋንቋ ልቀ ኣብናትና ካሎት ቶም ግራመራት ኣብ ትግርኛ ቀይርና ተተረዲና ምቃት እቲ በቀሊሉ ክርዳእና ይኽእል ማለት እጂ ተወሳኺ ኤግዛምፕላት ኣለው ብዛዕባ ቬገን ንዕኦም ሕልፍልና ክንሪኦም ኢና ኣብዚ ሓንቲ ሰንተንስ ሓንቲ ኤግዛምፕል ኣላ Die Straße wurde den ganzen Tag blockiert, weil das Auto Defekte hat. እንተ ብላለሁ እቲ ጎደና ሙሉ መዓልቲ ተዓጽዩ ኢሉ ምክንያቱ እታ ማኪና ጸገም ኣለዋ ብላለሁ ሓንቲ ማኪና ተባላሽያላ ወይ ገለ ጸገም ኣለዋ በዚ ምክንያቱ ዝኻ እንታይ ኮይኑ እቲ ጎደና ሙሉ መዓልቲ ተዓጽዩ ኢሉ ማለት እዩ نزيا أبناي فيجن كسرحات خوينة متلقهم بجيناتيف قيرولني وتين ناتي كاوزل فيجن دس ديفكتن أوتوس wurde die Straße den ganzen Tag blockiert بسنك مبلشاو نايزا ماكينة ملو معالتي تي غدنا تعاتيو إلو لالله مارين بسنك تساقم نايزا ماكينة وي بسنك مبلشاو نايزا ماكينة ملو معالتي تي غدنا تعاتيو إلو لالله እንጂን ታገረ ለውና ተخلተ ሰንተንስ ነበረ ስኔቨንዛት ነበረ ናምን ታገረ ናብ ሓንቲ አጽሪየ ማለት በዛ ቬገን ገረ ከምዚ ገረ እሕጽረለሁ ማለት እታ ዲፌክት አቶ ኣብ ሓንቲ ኖመን እሕጽረና ኣለሁ ማለት ተወሳኺ ኣብ ዝላትና ኤግዛምፕል Ich bin zu Hause geblieben weil das Wetter schlecht ist እዚ ተብላለሁ ኣነ ገዛው ኢለ ምክንያቱ ተኹናታት ኣየር ሕማቕ ኣሎ بفيجن جرق إيرات قينا زيها فيجن das schlechten Wetters bin ich zu Hause geblieben بسنك حما كنا تطير أنا جزاوي إلى ولا الكمال جنتا weil das Wetter schlecht ist تولدلا أم تحت إيرالو فيجن das schlechten Wetter إلى تحت إيرالو أجي ناي فيجن كم زيادة دراهما نزل مثل مالتي جانا
ናይ ትሮትስ ክንከይድና ትሮትስ ዝበልጋ ብዘይ ገደስ ኮይኑ እቲ ብኣቮል ጌርና ብስኔቨን ዛትስ ጌርና ንሰርሖ ሰንተንስ ብትሮትስ ጌርና ክንሕፅሮ ንኽእል ኢና ከምዚ ናይ ቫይል ጌርና ዝፀንሐ ሰንተንስ ናብ ቬገን ጌርና ክንሕፅሮ ተበፃሕና ከምኡ ከዓ ናይ ኦቮል ከዓ ከምኡ ጌርካ ንሰርሕ ማለት እዩ ኦቮል ሳምሶን ክራንክ ኢስት ኤያ ኢንዲሹለ ጊጋንገን ወላ እኳ ሳምሶን ሓይሙ እንተሃለወ ንሱ ናብ ትምህርቲ ከይዱ ብላ ኣለኹ ነዚ ኣብ ትሮትስ ጌረ ክሕፅራት ኮይነ ልክዕ ከም ዝደልኩኹም ኣብዚ ከዓ ገነቲቭ የጥቀም ትሮትስ ዛይና ክራንከንሃይት ኢስት ኤያ ኢንዲሹለ ጊጋንገን ሕማሙ ከይገደሶ ሳምሶን ናብ ትምህርቲ ከይዱ ብላ ኣለኹ ማለት ተወሳኽቲ ኤግዛምፕል ኣብ ዘለዋና ኦቮል ኣለ ፕሮቴስቲረን ቪል ኤያ ኢም ኣምት ብላይበን እንተብላለኹ ሽሕ እኳ ኩሎም እንተተቃወሙ ንሱ ግን ኣብቲ ቤት ፅሕፈት ክፀንሕ ደልዩ ይብላ ኣለኹ ማለት እዩ ሽሕ እኳ ኩሎም እንተተቃወሙ ኦቮል ኣለ ፕሮቴስቲረን ቪል ኤያ ኢም ኣምት ብላይበን ኣብ ዝተብላ ኣለኹ ሽሕ እኳ ኩሎም እንተተቃወሙ ንሱ ግን ኣብቲ ቤት ፅሕፈት ክፀንሕ ደልዩ ይብላ ኣለኹ ማለት እዩ ሕጂ እንታይ ይብላ ኣለኹ ነዛ ኦቮል ገይረ ሰሪሕያ ዘለኹ ናብ ትሮትስ ቀይራተ ኮይነ ትሮትስ ኣላ ፕሮቴስተ ቪል ኤያ ኢም ኣምት ብላይበን እንታይ ይብላ ኣለኹ ናይ ኩሎም ተቃውሞ ከይገደሶ ንሱ ኣብቲ ቤት ፅሕፈት ክፀንሕ ደልዩ ይብላ ኣለኹ ኦኬ ናብ ድሕሪያ ዘላ ክንሓልፍ ኦቮል ኤስ ሬግነር ስፒለን ዚ ፉትቦል ወላ እኳ ይዘንብ ይሃሉ ንሶም ግን ኩዕሶ ይፃወቱ ኣለዉ ይብላ ኣለኹ ማለት እዩ ኣብዚ ሕጂ ነዛ ናይ ኦቮል ነበረት ናብ ትሮትስ ቀይራተ ኮይነ ትሮትስ ደስ ሬገንስ ስፒለን ዚ ፉትቦል ምዝናቡ ከይገደሶም ንሶም ኩዕሶ ይፃወቱ ኣለዉ ይብላ ኣለኹ ማለት እዩ ነታ ብኦቮል ገይረ ክልተ ሰንተንስ ፅሒፍያ ዝነበርኩ ብትሮትስ ገይረ ከም ሓንቲ ሰንተንስ ፅሕፍ ኣለኹ ግን ክትርስዖ ዘይብልኩም ከምዚ ደጋጊመ ዝነገረኩም ዘለኹ ድሕሪ ትሮትስ ገነቲቭ ጌርካ ፅሕፎ ኣለካ ነቲ ኖመን ናይ ሎሚ ቀሪበልኩም ነበርኩም ትምህርቲ ነዚኣ ትመስል ብዙሕ ፕራክቲስ ተገይርኩም ንክርዳእኩም ቅልል ደለዩ ብዓቕምኹም ፕራክቲስ ግበሩ ኣብ ልመፅእ ብካልእ ትምህርቲ ሒዛ ክመፃኩም እየ ኣብ ኮመንት ትፅሕፉለይ ኩሉ የንብቦ እየ ካብኹም ብዙሕ ሕቶታት ይመፃኒ ግን ምስቲ ግዜ ዘይብለይ ብምህላው ኣብ ሰሙን ሓንቲ መዓልቲ እያ ዘላት ንግዜ ከምቲ ግዜ ዘለወኒ ርአ ከዓ ኣብ ሰሙን ሓንቲ መዓልቲ ቪድዮ ከቅርበልኩም እየ ሳኻ ኩሉ ግዜ ኣብ ፍራይዳይ ዓርቢ ከቅርበልኩም እየ ማለት እዩ እዚ ክንገብር ፈጣሪ ሓግዘና ግን ካብቲ ሕቶኹም ተመርኪሰ ከምዚ ገሊኹም ተሓትኑ ዘለኹም ካብቲ ሕቶኹም ተመርኪሰ ነቲ ቪድዮታት ተቕርበ እየ ማለት እዩ ንዓኹም ሓጋዝ ዝደልኮ ቪድዮታት ኣብ ድመፅእ ምስ ካባኹም ድመፃኒ ሕቶ መስተኹም ቪድዮ ቀሪበ ክመፃኩም እየ ሰሰናዩ ኣብ ሰላም የራኸበና